ዓድና ንሓዝ፣ ወርቂ ህዝቢ ኣለና፣ ዓድና ንሓዝ። እንታይ ገዲሹና እዩ ኢትዮጵያ? እንታይ ጥቕሚ ኣለና? ሳኮ ብታሪኽና እያ ትንግድላ ሕጂ ኢትዮጵያ። ናብ ነጃሺ መፂኣ ደብዲባ፣ ሕጂ ብስም ነጃሺ ትልምንላ ኣብ ዓዲ ኣዕራብ። ናታ ታሪኽ ድዩ ወላ ናይ ትግራይ ታሪኽ? ብዙሕ ታሪኽ ኣለና ኣብ ትግራይ። እንታይ ኮይና ነይጥቀመሉ? ናይ ክርስትያን ይኹን ናይ እስላም ይኹን ዓብዪ ነዊሕ ታሪኽ፣ ብሽሓት ዓመታት ንኸውን ታሪኽ ነለና ኣብ ትግራይ። እቶም ጸላእትና ይጥቀምዎ ኣለዉ ንጥቕሞም፣ ንራብሓኦም፣ ምእንቲ ገንዘብ ክልምኑ ንዓና ክጭፍጭፉና ብታሪኽና። ብታሪኾም ይኾነይ። ናይ ትግራይ ታሪኽ እኮ እዩ። ናይ ህዝቢ ትግራይ ታሪኽ እኮ እዩ። ኣብ መሬት ትግራይ ነሎ ታሪኽ እኮ እዩ። ንዚ ክንጥቀም የኽኣልና እዩ ንሕና። ጸላእትና ይጥቀምዎ ኣለዉ። ጸላእትና ይጥቀምዎ ኣለዉ ታሪኽ እዚ። ወላ እቲ ምጥቃሞም ለና ጽቡቕ እንድሕር ኮይኑ ጸገም የብሉን። ንዓና ንህይወትና ምጥፋእ ከም ተጋሩ ንታሪኽና ምድምሳስ። ሰሚዐዮም ነይረ ሓደ ሻዕ መስጊድ ነጃሺ ክንሰርሕ ኢና ደሊና ኣብ ኣዲስ ኣበባ ኢሎም። ኣብ ትግራይ ኣሎ እኮ እዩ። ታሪኽ ንፅሓፎ ኣሎ እኮ እዩ። ከተጥፍኦ ከመይ ኣቢልኩም ከተጥፍኦ? ስለዚ ከምታ ነበልክዋ ብሓይልና፣ ብሓይልና ዓድና ናፃ ነውፃእ። በቃ ይኣኽለና፣ ይኣኽለና። ደኺምና ይብል ኣነ፣ ንሕና ደኺምና ኣይብል። ላኪን ኣይተንውሑልና፣ ኣይተንውሑልና፣ ይኣኽለና። ካልእ ነገር ለ ኣሕዋትና ተጋሩ ብጣዕሚ ሓደ ሓደ ነገር ኣሎ፣ ነሕዝን ነገር እዩ። እንታይ ኣይርደአኩም እንድዩ ካሻ ሕጂ ኣብ ልዕሊ ህዝብና ንፍጠር ነሎ ኣይርደአኩም ነሎ። ወፂእኹም ንወያነ ትፀርፍዋ ኣለኹም። ዓብዪ ጌጋ እዩ። ኣብቲ ግዜ እዚ ዓብዪ ጌጋ እዩ። እንታይ ጸላእቲ ካባና ወላቶም ትግርኛ ንዛረብ እኮ በዚሖምና እዮም ነለዉ። በዚሖምና ይብለኩም ኣለኹ። በዚሖምና እዮም። ካማና ንበሉ ወላ ትግርኛ ተዛረብቲ በዚሖምና እዮም ጸላእቲ። ኣብ ማእኸልና እናኣተዉ ብትንትን ከብሉና ደልዮም ይሓስቡ ኣለዉ። ስርሖም ይሰርሑ ኣለዉ። ንሕና ከም ሃሳሳት ኮይንና እከለ ከምዚኣ ገይሩ፣ ንእከለ ብዚኣ ክወቕሶ፣ ንዚኣቶም ብዚኣ ክወቕሶ፣ ድልየቶም እኮ ኢኹም ትሰርሑሎም ኣለኹም። ድልየቶም ትሰርሑሎም ኣለኹም። ሓድነትና፣ ሓድነትና፣ ሓድነትና ጥራሕ። ብሕማቕ ይኸውን፣ ብጽቡቕ ይኸውን፣ ፎቲና ነይ ፎተና፣ ጸሊእና ነይ ጸላእና፣ ብሓደ ክንኸውን ኣለና። ኣብቲ ግዜ እዚ ብሓደ ክንኸውን ኣለና። ወላ ንኾይኑ ኮይኑ፣ ወላ ንኾነ ይኸውን። ሕማቕ እንድሕር ኮይኑ፣ ጽቡቕ እንድሕር ኮይኑ፣ ሕማቕ እንድሕር ርኢና፣ ጽቡቕ እንድሕር ርኢና፣ ሓደ ክንኸውን ኣለና። ሓደ ክንኸውን ኣለና። ብሕማቕና ብጽቡቕና ሓድነት የድልየና እዩ። ትምውቃስ ግደፍዎ። ትምውቃስ ትገብርዎ ነለኹም ግደፍዎ ኣሕዋተይ፣ በይዛኻትኩም። ኣነ ንዓኻትኩም እናወቐስኩ፣ ንስኻትኩም ንዓየ እናወቐስኩም፣ እቲ ንመንግስቲ እናወቐሰ፣ እቲ ንእከለ እናወቐሰስ እንታይ ራብሓ ክነግኒ ኢና? እስኪ ንገሩኒ። እንታይ ራብሓ ክነግኒ ኢና ኣብዚኣ? እንታይ ዓቕሊ የብልኩም ኢድኹም? ጸላእትና እኮ ሕጂ ደስተኛታት እዮም ነለዉ። ደስ ይብሎም፣ ከምዚ እናረኣዩ ደስ እዩ ንብሎም ብደንቢ። ንምንታይ? ዋ፣ ብዚኣ እኮ ባኢስናዮም፣ ብዚኣ እኮ ባኢስናዮም፣ ብዚኣ ንፍጠረሎም። ከምታ ንበልኩኹም የደቀሱ እዩ። ዓይኖም ፈጠጥ ጠቢሎም እዮም ንከታተሉና ኣለዉ። ብኸመይ ከም ነፈላልዩና ይሰርሑ ኣለዉ ብደንቢ። ይሰርሑ ኣለዉ። ስለዚ ንሕና ለባማት ክንኸውን ኣለና። ድልየቶም ኣይንስርሐሎም እዩ። ድልየትና ኢና ክንሰርሕ ኣለና። ብሓድነትና ምስ ህዝብና ኮይንና፣ ምስ መንግስትና ኮይንና፣ ፎቲና፣ ጸሊእና፣ ደሊና፣ ነይደለና ብሓደ ክንኸውን ኣለና ኣብቲ ግዜ እዚ። በቃ ዓድና ናጻ ምስ ንወፀት፣ ትግራይ ናጻ ምስ ንወፀት፣ ሰላም ምስ ንኾነት፣ ሸዓይታ ኣድልየትና ንግበር። ንሕተት ሰብ እንድሕር ሃልዩ ኣምፂእና ከም ህዝቢ ኮፍ ኣቢልና ብሕጊ ክንሓቶ ኣለና። ካብ መንግስቲ ይኾን፣ ካብ ንኾነ ይኸውን፣ ተጋጊዩ እንድሕር ኮይኑ፣ ሕማቕ ሰሪሑ እንድሕር ኮይኑ፣ ድሕሪ ናጻ ምውፃእ ንዓድና፣ ድሕሪ ሰላም ምኾና ኮፍ ኣቢልና ብሕጊ ክነቕርቦም ኣለና እዩ። እንታይ ሓይሊ ሰኢንና ዲና? ሓይሊ እንድሕር ነይብልና ኮይንና ንዓለም ድምፅና የመብፃሕናዮ እዩ። ኩልኹም ትቃለሱ ኣለኹም። ኩልኹም ህዝቢ ትግራይ ኣብ ናሃለኻ ትህሉ ብንግበእካ መጠን ትቃለስ ኣለኻ። ትቃለስ ኣለኻ ብደንቢ። ሓያል ኢኻ ህዝቢ ትግራይ። ስለዚ ኣብቲ ንለናዮ ግዜ ሕጂ ሓድነት እያ ተድልየና። ጸላእትና ከይዕሽውና፣ ከየባእሱና፣ ከየባእሱና፣ ከይዕሽውና። ኣብ ማእኸልና ብዙሓት ጸላእቲ ኣለውና። ፈተውቲ መሲሎም፣ ኣሕዋት መሲሎም፣ ተጋሩ መሲሎም ንትግራይ ይሰርሑ ይመስሉን ኣለዉ፣ ኣለዉን እኮ እዮም። ንፈልጦም ኢና ብደንቢ። ዋላ ወፂእና ብዛዕባኦም ክንዛረብ ንኽእል ኢና። ሕጂ ግዜኡ ይኾነይ። መኣዘ ከም ንሓቶም፣ መኣዘ ከም ነቕርቦም፣ መኣዘ ብዛዕባኦም ከም ንዛረብ ክንፈልጥ ኣለና ተጋሩ። ወላ መንግስትና ትኾን፣ ወላ መንግስትና ንባዕላ ትኾን፣ መኣዘ ከም ንሓታ፣ ቃል መሕተት ከም ንገብረላ ክንፈልጥ ኣለና ተጋሩ። ሕጂ ይኾነ ዓዲ ዘይብልና ካሻ ሕጂ ንሕና ኣብ ጸልማት ነለና ካሻ ሕጂ፣ ኣብ ጥምየት ነለና ካሻ ሕጂ፣ ህዝብና ይመውት ኣሎ ካሻ ሕጂ። ንምንታይ ንተናከፍ ምስ ባዕልና? እዚ ነዚ፣ እዚ ንመንግስቲ፣ እዚ ንእከለ፣ እዚ ንእከለ፣ ንምንታይ? ኣበይ ዲና ነለና? ኣበይ ኣላ ትግራይ ሕጂ እስኪ ንገሩኒ። ትርእይዎ ኣለኹም፣ ህዝብና ብጥምየት ይመውት ኣሎ፣ ብሳእኒ መድሓኒት ይመውት ኣሎ፣ ብዕፅዋን ክባንክ ይመውት ኣሎ። ካብዚ ንላዕሊ ለ ጸላእትና ስራሖም ይሰርሑ ኣለዉ። ዝተወሰኑ ኣክቲቪስት ምሁራት ነለኹም፣ ጋዜጠኛታት መሲልኩም ክትፈላልዩና ደሊኹም። ሕጂ መንግስቲ ከምዚኣ ገይራ፣ ነዚኣ ትሓስብላ፣ ነዚኣ ኣይትሓስብ። ዋላ እንድሕር ሓሲባ ትሕሰብ። እንድሕር ሓሲባ ንጠቕማ፣ መንግስትና እንድሕር ንጠቕማ ክትሓስብ ኮይና ትሕሰብ። እቲ ግዜ እዚ ትሕሰብ፣ ጸገም የብሉ። እታ ንሕና ክንኣምና ነለና ሓድነትና ንሃገረ ትግራይ ክንሰርሕ ኣለና፣ ምእንቲ ናጻ ክትወፅእ እዚኣ ክንሕዝ ኣለና። እዚኣ ምስ ንኾነት መንግስቲ እኮ መላክ ኣይኮነት እዩ፣ ትጋገ እያ። ድሕሪኣ ኮፍ ኣቢልና ቃል መሕተት ክንገብረሎም ኢና። ህዝቢ እኮ ኢና፣ ብሕጊ ይግበአና እዩ። እምበይ ኣብቲ ግዜ እዚ ግደፍዎ፣ እቲ ሕማቕ ነገር ግደፍዎ፣ እቲ ሕማቕ ነገር ግደፍዎ። ንሕና እቲ ገደሉ ኣበይ ከም ነሎ፣ መን ሕማቕ ከም ንሰርሕ ነሎ፣ መን ጽቡቕ ከም ንሰርሕ ነሎ ንፈልጥ ኢና። ዋላ ሕጂ ላይቭ ወፂአ ክዛረብ ይኽእል እየ፣ ብምስክር ማለት እዩ። ብዘረባ ስቕ ኢሉ ይኾነ እምበይ ግዜ ይኾነ። ሕማቕ ንሰርሕ ሰብ፣ ጽቡቕ ንሰርሕ ሰብ ይስራሕ፣ ይስራሕ። ግዜ ኣለዎ፣ ኩሉ ግዜ ኣለዎ እዩ። ኩሉ ስራሕ ይስራሕ። ጽቡቕ እንድሕር ይሰርሕ ኮይኑ ስራሕ ይስራሕ፣ ሕማቕ እንድሕር ይሰርሕ ኮይኑ ስራሕ ይስራሕ። ኣብቲ ኣድላይ ግዜ፣ ኣብቲ ኣድላይ መዓልቲ ክነቕርቦ ንኽእል ኢና፣ ክንሓቶ ንኽእል ኢና። እዚኣ ናይ ግድን እያ፣ እመንዋ። ዋላ ኣነ ቅድሚ ሕጂ ወፅኤ ብዛዕባ ባህ ገለመለ እቲ ሕማቕ ነገር ንስራሕ ነሎ ንግበር ነሎ ተዛሪበ ይፈልጥ። ኣይርእዮ የኾንኩይ፣ ኣይፈልጦ የኾንኩይ። ይፈልጦ እየ ብደንቢ፣ ይርእዮ እየ፣ ምስክር ለለኒ እዩ። ላኪን መኣዘ ከም ነውፅኦ፣ መኣዘ ብዛዕባኡ ከም ንዛረብ ይፈልጥ እየ። ግዜ ኣለዎ እዩ። እዚኣ ክትዝክርዋ ኣለኩም። ግዜ ኣለዎ እዩ። እቲ ሕማቕ ኣሰራርሓ፣ እቲ ሕማቕ ኣከያይዳ ግዜ ኣለዎ እዩ ናይ ምዝራብ። ስለዚ ሓተይ፣ በይዛኻትኩም ወላ ንመንግስትና ኣለ ሓድነትኩም ሓዙ፣ ብሓደ ኾኑ። ኻሻ ዓድና ናጻ ክትወጽእ፣ ኻሻ ዓድና ሰላም ክትኸውን ሓደ ክትኾኑ ኣለኩም። ሓደ ክትኾኑ ኣለኩም። እዚኣ እያ እታ መልእኽቲ ከብጽሓ ንደለኹ። ኣየኹም ኣሕዋተይ፣ ኣሕዋትና ዲያስፖራ ኣለኹም፣ ኣይትጨናነቑ። ዓወትና፣ ንትግራይ ሃገር ክትኸውን ቀሪባ እያ። ያው ኣየኻትኩም በርትዑ፣ ቀጽሉሉ፣ ጠጠው ኣይትብሉ። እቲ ሓደ ሓደ ሕማቕ ነገር፣ ኣየጨናንቐኩም፣ ግደፍዎ። እቲ ጽቡቕ ጥራሕ ኢኹም ስርሑ። እቲ ጽቡቕ ኢኹም ስርሑ፣ እቲ ሕማቕ ግደፍዎ። እሺ፣ እዞም ኣሓተይ።